ጽዋ ስኒ ኣራንሺ ሒዝኩም ኢኹም ክትከዱ። ዘይቱን ናይ ብሓቂ ዝነግረኩም፣ እዚ ኣኽራናት ከም ዝመስለኩም ዘሎ ኣግራብ፣ ናይ ኩሉ ዓይነት ኣግራብ፣ ካብ ስጋዕ ናይ ኤውሮፓ ኣግራብ መፂኡ ኣሎ። ካብ ኩሉ ዓዲ መፂዎ። እዚኣ ሞዴል እዚኣ ሕጂ ቀደም እንታይ ነይረ? ዲጋ ንሰርሓ፣ ድሕሪ ዓመት መፂኻ ባዕልኻ ዝሰራሕካዮ ጅርባ ዋላ ደይቀድሐላ ምስ ረኣኻ ክሳይ ትኸውን እያ። እቲ ማይ ጥራይ ጸሚዩ። ሕጂ ግን ከምኡ የለን። ኣይትውሰዱኒ፣ ንሕና ናህና ኢና ኢልና ናብዚ ነውፅ ኣለና። ንሱ ከዓ በዚ ክትንፅግ ይደሊ ኣሎ። ናህና ኢኻ። ኣፍሊጥናዮ ሕጂ፣ ኣርጊእናዮ ናህና ምዃኑ ፈሊጡ። ኤርትራዊ ሱዳን ዜግነት ተቐይሩ። ሕጂ እዚ ኩሉ ጻዕርን እዚ ኩሉ ስራሕን ዝነበረ መን ተኸፊሉ ወይ ኣለካ ተባሂሉ ኣይኮነን። ድሕሪ እምባ ዘላ መጻኢት ኤርትራ ስለ ትፈልጥ፣ ድሕሪ እምባ ዘሎ ኣይንሪኦን ኢና። እሳ ስለ ትፈልጥ ጥራይ እዩ ትሰርሕ ዘሎ፣ ዝዚ ዘሎ። 24 ሰዓት ንሓደ ሰብ ብደይ ዝኾነ ቦታ ንዓ ስራሕ ኢልካ ተስርሖ ከቢድ እዩ ኣብ ዝኾነ ካልእ ዜጋ። እዚ ኤርትራዊ ግን እታ መጻኢት ኤርትራ ስለ ትፈልጥ ጥራይ እዩ። ድሕሪ እምባ ኣበይ ኣሎ ተልካስ ድሕሪ ጎቦ፣ እዚ ጎቦ እዩ ዝረኣየና ዘሎ። ድሕሪኡ ዘሎ ግን መጻኢት ኤርትራ ናይ ወለዶ። ንሕና ኸዓ እቲ ብዓብዩ ገንኢ ድፈሰና ነበረ ማይ ዓቢስናዮ ኣለና። ሕጂ እታ ፊስቶስ ልሒምናያ። ወለዶ ብብርጭቆ ብቢኬር ገይሮም ስተይዎ። Thank you. ንሕና እሱ እዩ እቲ ቀንዲ። ንሕና ሕጂ ንምንታይ መሰጋገሪ ኮይንና ድልድል ኣይንብልን ኢና። ኩለን ከምኡ ሰጊረን። ንሕና ንሰግር ኣለና። ድሕሬና ዘሎ እንድሕር ረህዮ ንሕና ኢና ደቅና ማለት እዩ። እዚ ደይርድኦ እምበር ከም ካልኣት ዓለም ንሓንቲ ከተማ ኣስመራ ኣልፀ ሙሉ መዓልቲ ብቴሌቪዥን ኣብ ማስ ሚድያ ተምፃ ናይ ባቡር ሰሪሕና ናይ ገለ ቀሊል እዩ። ቀሊል እዩ። ንሕና ግን ኣነ ኣብ ከተማ ኮይነ ፅሩይ ማይ ዝሰቲ እንድሕር ኮይነስ ጫፍ ኤርትራ ዘሎ እንታይ ኮይኑ ዘይሰቲ? ምሳይ እንዲ ተጋዲሉ። ኣነ እንድሕር መሃር ኣለኹ እንታይ ኮይኑ እሱ ደይመሃር? ኣነ እንድሕር ሕከም ኣለኹ እሱ ክሕከም ኣለዎ። ከምኣ ኢልዋ ኢሳያስ ቅድሚ ናጽነት። ብክስታይ ደምፀናዮ ኣይኮነን። ኩላህና ኢና ደም ኮይና ኣላ። እዚ ዛራ ደምና እዩ እኮ እዚ። ኢንካ ኣተዋ ኣለዎ ሓደ ቢም እንድሕር ትገብር ኣላ። እሰን ነንሕድሕደን እተኣሳሰራ ንዐኣን ከዓ ስከመአን። ካብዛ ጻት ናብዛ ጻት ኣብ ሓደ መዓልቲ ወዲእና ንሓድር ነርና። ርእዮ ሰብ ካብ ብርጌድ ሙሉእ ናብ ሓደ ቦጦሎኒ ተቐይርና ማለት እዩ። ማሽነሪታትና ኣብ ከርከበት ክንድዚ ኣብዚ ኣይሰራሕናሉ። እቲ ዘሕፀሮ እሱ እዩ። ሕጂ ዓቕሚ ህዝብናን ማሽነሪታትናን ኣወሃሂድና ተጠቂምናሉ። እሱ ብዓብዩ መርሓ ሃገር ኮይኑ፣ ፎርማን ኮይኑ፣ ኢንጂነር ኮይኑ፣ እዛ ኩላ ዲጋ ሰብ እኮ እንታይ ይገብር ኣሎ ብኡ ካልእ ከለዎ እዩ ዝብል። ንሕና ግን ኣብዚ ከም ብሓድሽ ናይ ካምፓስ ተምሃሮ ኢና ንሕና። ሕጂ ኢና ክንምረቕ ምዛ ዲጋ። መምህርና እዩ ንዓና እሱ። ኮንፊደንስ ጌርና ኢና ሰሪሕና። ምስ ክንደይ ሓለፍቲ እኮ ቀፂልና ኢና ስራሕ። በቲ ንዓኻ ዝርዳእካ፣ በቲ እናገበረ እዚ እሞ እዚ ዓይነት ኣቀያይራ ምዕቡል ሓደ መስዋእቲ ከይከፈልና፣ ሓደ ተሃረመ፣ ከቢድ ሓደጋ ዘለዎ ሰብ ከይወረደና፣ እዚ ኣብ 24 ሰዓት ሰብ ኦፕሬተር ስነ 18 ሰዓት ሰሪሑስ እሞ ዝባንካ ከውድቆ እዩ ዝግባእ። እንታይ ዓይነት ኒሕ ነይርዎ እቲ ሰብ? ሞራል ግን ቀንዲ መን እዩ? ሶሪ። እቲ መትኒ ካብዚ ይውርወር ነይሩና እቲ ሰብ። ቪዥን ነይሩና ማለት እዩ፣ ሓይሊ ነይሩና። 18 ሰዓት ምሳኻ ኣብዚ ኮይኑስ፣ ንስኻ እንታይ ኢኻ 24 ሰዓት ኣይትሰርሐሉ? 7 ወርሒ ከይዓረፈ፣ ሕጂ እውን ከይዓረፈ ስጋ ሕጂ ኣሎ። ንምንታይ መሲልካ? እዚ ወዲእና ኢልና ተኻስ ከይመፀና ልምዓት። እዚ ኩሉ ፍረታት ብሰንኩ እዩ ተዘሪኡ። እዚኣ ሞዴል ኣላ። እዚ ኩሉ ጎላጉል ፅልማ ርኢኹሞ ኣለኹም? ብምሉኡ ከምዚ ፍረታት ክኸውን እዩ። ከምዚ ኸዓ ኣብ መንጎ ሕጂ እንታይ ኢልኩም? ቱቦታት ኣትዋ ኣሎ። ከመይ ኢልና ንነፍሲ ወከፍ ሓረስታይ ከምዛ ልክዕ ናይ ኣስመራ ቆፃሪት ማይ ርኢኹም ኣለኹም? ኣነ ሓሙሽተ ቦጥ ይወድእ። እሱ ብሓደ ቦጥ ክንዳይ ይእቱ? ነታ መንግስቲ ኣብዚ ናይ ምንታይ ኣለና መሲልኩም? መፍረ እንስሳታት ኣለና ኣብዚ። ኣብ መንጎ እዚኣ ዓዲ ሃሎ ገርገራን ሰለስተ መፍረ ኣሎ። እሶም ክስታይ የእትዉ ንዓና ዝሸጡልና ማለት እዩ። ኣብኡ ኩሉ እንታይ መሲልካ? ማይ ንቦም ኣለና። ተቆፃሪት ኣላ። ብጥርሑ ይኮነን እዚ። ክንደይ ጉልበትን ክንደይ መስዋእትን ተኸፊሉ ኣሎ ነዚ። እዚ ትርእይዎ ዘለኹም ማይ ደም እዩ። ልክዕ ከምቲ ቃልሲ ዘሕለፍናዮ ኣብዚ መስዋእትታት ብዙሓት ቃልሲ ናይ ህይወት ሕቶ ዘለዎ ኢና ሓሊፍናዮ። እዚ ማይ ንምሉእ ዘበናት ኣቦሓጎታትና እዚኦም ተሓቲትካዮም እኮ ኣይ ክትዓጽዋ ኢኹም፣ ሰብን ማልን ሒዛ ከም ትኸይድ ኢና ንፈልጣ። ተሪፉ ሰብና ሒዛቶ፣ ማይና ከማን ሒዝናዮ። ክትሓዝ ኣይክእልን ይብሉ ነይሮም ደቂ 80 ዓመት። ስለ ዝፈልጥዎ በዚ እንዳተጋላበጠ ኣታ እከለ ወሲዳትልና ኢና ንፈልጥ ነይርና እምበር፣ ማይ ዓጺኹም ደቂ ጭሮም ግን ኣይትገድፉን ኢኹም፣ ካልእ ተዓጽዉ ኢሎም። ተዓጽዩ ኸኣ ኣብ 6 ወርሒ ርኢናዮ። ኣመሓዳሪ ዞባ ማእከል ተዛረበላ፣ ድሕሪ ዓመት ረኣይዎ ኢልዎም፣ ድሕሪ 6 ወርሒ ግን ሪኦሞ ማይ ተዓጽዩ። እንዳተጋላበጥና ኢና እቲ ፕሬዚደንትና ይመስለና ኢኻ ክንሓልፍ። እቲ ሰብ ዝዛረቦ ካልእ እዩ። ኣየናይ መራሒ እሞ? እስከ ኩባያ ማይ እኮ የስትዩን እዮም ንዓ ሃገሮም እዞም ኩሎም ኣፍሪቃ መራሕቲ። ንዓና ደኣ እሞ ዒላታት ዲጋታት ሰሪሑልና ኣሎ ምሳና ኮይኑ። ንሓንቲ ኩባያ ንህዝቦም ዘይሓስቡ ሰባት እዮም መራሕቲ ምሉኦም። ንኣፍ ደገ ገዝኦም ብክንደይ ሚልዮናት ካትራመ ዝሰርሑ፣ ብክንደይ ኩርኳሕ እዩ ዝመጽእ ዘሎ መራሒ ሃገር። ስለ ምሳና ዝውዕል ኣይኮነን። መራሒ ሃገር መራሒ ሃገር እዩ። ድላዩ ክገብር ይኽእል። ግን ልክዕ ከማና ኣብ ሓመድ እግሩ ስጋዕ ኣብዚ እንዳኣተወ እዚ ኣብፂሕዎ ኣሎ ጭቃታት። ንሕና እቲ ዝሓለፈ ስእልታት ሕጂ ክንሪኦ ከለና ንሕና ዋላ ሰኺርና ዲና መራሒ ሃገር እዚ ኩሉ እማ እንዳውደቐስ ኣብ ትሕቴና ንባዕልና የሰክፈና ኣሎ እቲ ንሪኦ ዘለና ፊልምታት ናይ ዝሓለፈ ዝተቐረፀ ዝሓለፈ ሽዑ እንታይ ዓይነት ስምዒት እዩ ነይሩ? ጥራይ ናይ ምዕፃው ዓፂና ኣለና። ኣብዚ 30 ሒዝና ኣለና። ማይ ነፍሒ 26 ኣለና። ተኮር 17፣ ገርገራ 50። ከድና በዓል ሻምብቆ ክንዓፁ ኢና። 1 ቢልዮን 500 ተትሪፍና ኣሎ። ንሕና ኤርትራውያን ዕጉባት ኢና። በዚ ኣለና ከዓ ናይ ባርካ፣ ሰልዓ፣ ዓንሰባ ኩሉ እዚ ከም መደብ። ንምንታይ ኣብ ካልእ ሓሳብ ሕጂ ነቲ ከተማታት እዩ እምበር እዚስ ተቋፃፂርናዮ ኣለና ማለት እዩ። እዛ ተኸዲና ዘላ ነናይ 1.5 ኣነ እንዳቐረብካ ኣብኡ ዝወረድና እንዲ ሓሲበ ደሓን ካብ ልዕልክዮ። እዚ ጎላጉል እዚ ከዓ ናይ ሶላር ኣሎ። ሕጂ እዚ ናይ ሶላርን እዚ ባሎታት ተተኺሉ ዘሎ እዚአን ሓንቲ 1.6 እያ። ኣርባዕተ ኣለዋ ኣብዚ ካቴን። በዚ ገይሩ መስመር ዋላ ናይ ኣስመራ መስመር መፂኡ ኣሎ። በት ጎቦ ሪኢኻ ናብዚ ኣትዩ ኣሎ። በት ገይሩ በዚ ዓዲ። ነዘን ከባቢ እዚ ሕርሻአን እሙናት እዩ ማለት ስጋዕ ገርገራ ዘሎ መስመር። ኣብ ገርገራ ከዓ ከምኡ ፀዓት ዝግበር ኣሎ። እቲ ዝዓበየ ሕጂ ናብ ክስታይ ዘይኮንና ናብ ሶላር ኢና ኣቲና ዘለና። ኣብዚ ናይ 3 ሜጋዋት ኣሎ ኣብዚ ዓብዪ፣ ኣብ ገርገራ ናይ ኣርባዕተ ኣሎ። እሱ ዝሰፍሐ ስለ ዝኾነ ጎላጉል ፅልማ ኣብ በዓል ከርከበት ከዓ ከምኡ ኣሎ። ድሮ ሳዋ ኩሉ ጀሚሩ እዩ ኤሌክትሪክ። እቲ ቀንዲ ሓይልና ግን ናብ ክስታይ ኢና ንኸይድ ዘለና ማለት እዩ። ናይ ንፋስን ሶላር። እዚ ኣብዚ ተዳልዩሉስ ድሮ ተፈቲኑ ኣለኩም፣ ከበት እኮ ተፈቲኑ ኣሎ። ተፈቲኑ ኣዕጋቢ ስለ ዝኾነ እቲ ኮንትራት ኣትዮም ጀማምሮ ኣሎ። እዚአን ግን ሕጂ ወዲአን እየን። 24 ሰዓት እዚ ከባቢ እሲ እየ ዝበልኩኹም ትርሑ ገጠራት። ኣስመራ እንድሕር ኣብርህ ኣለኹስ እዚ ኣብ ጥቓይ ዘሎስ እንታይ እዩ ዝበልናዮ። እዚ ናይ ፀዓት ከዓ ዝበለፀ ኣብዚኣ ተወዲአን ኣለዋ። እዚአን ጌርና እዘን ሶላር ከዓ ጅምራ ኣለዋ። እዚአን ምስ ተወድኣ ኣስመራ ዋላ ካብ ክንምግባ ኢና ማለት እዩ። ክበዝሐና እዩ ከይፈተና ንመን ኢና ንዝንከብ። ገለ ናይ ዓሳ ተርእዮታት ኣለዎ ኣብዚ? መሊኡ። ፉል ፍንጅልብ ኢና ንውዕል። ያለ ርእዩ በሊዑ ዓሻ እዩ። ኣብዚ ከርከበት ግን ክንዲ ሰብ እዮም ዘለዉ። ናይ ከርከበት ብኡ ዘሎ እቲ ህዝቢ ዋላ ኩሉ ለሚድዎ ኣሎ ማለት እዩ። ክንደይ ኪሎ ሜተር እዩ? 17። ኣብዚ ሓሙሽተ ከርከበት ዓሾ 17 ኪሎ ሜትር ንድሕሪ ንጎኒ ሓሙሽተ ኪሎ ሜትር። 158 ሚልዮን ሜትር ኪዩብ ሒዙ። እዘን ኣብ ከበሳ ብምሉአን ጠርኒፍካ ክንዲ ሓደ ንሱ ይኮና ነይሩ ማለት እዩ። ብኡ ከዓ ሃዲሙና ነይሩ። ኣነ ክነግረኩም፣ እታ ዝዓጸናላ መዓልቲ ዝፈልጥ ሰብ ኣይነበረን። ሱዳናውያን ሲሚንቶ ተሰኪሞምልና መጹ ነይሮም። እንታይ እዩ እዚ? እዚኣ ሩባ እያ ትውድእ። እዚኣ ትቋረጽ ንብሎም ነርና። እዚ ኩሉ ደኣ እሞ ንምንታይ ትጠፍኡ ኣለኹም? ኣነ ናይ ቁም ነገር ድብለኹም እዞም እንግሊዛውያንን እዞም ኢማራት ዓረብ ኢንጂነርታት መጺኦም ክርእይዎ ገለ ኢሎም መጺኦም ብሄሊኮፕተር መጺኦም ዝሰርሕ ድርዮም የለን። ኩሉ ሚሊታሪ እንታይ ደኣ ሰላም ደይብሉ ኢሎም። እንታይ ደኣ ምስ ባህሊ ቻይና ምስ ከምዞም ሰዎች እንዳጸዋዕካ እዮም ዝሰርሕ። እታ ዝሓዝዋ ከምዚኣ ምስ በሉ ንድሕሪት ናይ ብሓቂ እየ ድብለኩም። ክንደይ ገይሩ ኢሎም። 3 ወርሒ ደይብና ኢና 10 ሜትሮ። ኣይንኣምንን ኢና ኢሎም። ደሓን ድሕሪ ክንደይ መዓልቲ ተዕርፉ ኢሎም። ክንደይ ሰዓት ተዕርፉ? ክንደይ ሰዓት ትሰርሑ ምስ በለና፣ ክንደይ ሰዓት ተዕርፉ? ትቐለና 2 ሰዓት ኢና ነዕርፍ ኢልና። ሰንቢዶም። 24 ሰዓት ልክዕ ኣብታ እዋና መጺኦም ኣብ ዓመታ ማይ መሊኡ ጸኒሑ። ሓቆም። ንበዓል ሰልዓ እብለኩም ኣለኹ፣ ከርከበት እዞም ሕዳርብ። ኣብኡ ምስ ከድና ነይሩና ዳህሳሲ፣ ስምዑ ሎሚ ዓመት ከበሳ ማይ ኣይነበረን። ባርካ ይመጸናን በዚ ኢሎምና። ባርካ ሎሚ ከረምቲ ይነበረን ከበሳ። እሂ እንተኾይኑ ባርካ ይሓለፈን በዚ ሎም ዘበን። ማይና ከም ዝዓጸናዮ ፈሊጥና።